ስልጡን አምላክ ዝመስለካ ሓደ እኳ የሎ ዓቢ አምላክ ስልጡን አምላክ ስለዚ ስልጡን አምላኽ ኢኻ እሞ ተመስገን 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 ዓቢ አምላኽ ኢኻ እሞ ተመስገን ተመስገን ስልጡን አምላኽ ኢኻ እሞ ተመስገን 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 ሃሌሉያ ምስጋናይ ትፈትዎ ኢኻ እሞ አምላኸይ የመስግነካ አምላኸይ የመስግነካ እልልታ ትፈትዎ ኢኻ እሞ አምላኸይ የዕልለልካ يمسجنك يمسجنك يعللك يعللك أنا خبرك يسوسي أنا خبرك هللويا هللويا تزمسجنني يخبرني له على أملاخ هللويا تزمسجنني يخبرني له بمسجانا نخبرك كلنا እግዚአብሔር ክትከብር ዝግባካ አምላኺኻ ክቡሪኻ እኮ እግዚአብሔር ኩሉ ግዜ ንስኻ ከነኽብሮ ኩልና ንዓና ይኽዘኽብረና አሜን ንሕና ክንመስግኖ ኩልና ጉዳያትና ንሰርሕ አምላኽ አሜን ሃሌሉያ ንባርኸካ ኣሎና ኣመስጊና ንጸግበካኒና ኣይትጽገብን ስለዝኾንካ ንስኻ ኩሉ ግዜ ክንመስግነካ ሃሌሉያ እዛ ቃል እዚኣ ክገድፈኩም ሕዋተይ ቀዳማይ ዜና 16:7 እዚኣ ኣብ ገዛኹም ሓዝዋ ኣመስግኑ ስኢልኩም ሕራይ ኣምላኽ ኣዚዝና ምክንያቱ ዳዊት ከዓ ኢሉ በታ መዓልቲ እቲኣ ኣሳፍን ኣሕዋቱን ንእግዚአብሔር ከመስግኖ ቀዳማይ ግዜ ኣዘዘ ኢሉ እግዚአብሔር ንዓና ዳዊት ዘይኮነ እግዚአብሔር ይዝዘና ኣሎ አሜን ቀዳማይ ዜና 16:7 ጎይታ ኢየሱስ ይባረክኩም ተባረኹ